ኤርትራ ካብትን ምዕባለን ብልጽግናን ዘንቀደም መርሓ ጎደና ንመخلፋ እንተ ተኻኢሉውን ንምንብርካኻ ዝሓለነ ዝወጠነን ዝተፈብረኸን ሽርሕታት ተጻብኦታትን ከም ወትሩ ኣላሽ ኣቢላ ናብ ብሩህ መጻኤት ምርሽ ምህላዋ ይፍለጥ ኣብ ኩሉ መድያት ህንጸት ሃገር ገስጋስን ዕብየትን ከተመዝግብ መኻላ ድማ ፍረ ዘይጽዓድ መንፈስን ሕልናን ህዝቢ ኤርትራ ምዃኑ ኣየማትእን ሰሙናዊ ሓተታ ኣብ ዘኣተኪሩሎ ሙሉእ ትሕዝቶ ብመልክዕ ጸብጻብ ጴጥሮስ መንግስት ከቕርበዩ ድሕነት ሃገር ምስ ክብረታዊ ሒስና ማዕረማዕሪ ድማ ንህንጸት ስልጡን ሃገር ድልዱል መሰረት ክኸውን ዝበቕዐ ስትራቴጂያዊ መደባት ልምዓት ተግቢርና ኣብ ኩሉ መደባት ህንጸት ሃገር ተዋሂሉ ዘሎ ገስጋስን ዕብየትን ከነመዝግብ ምኽኣልና ፍረ ዘይጽዓድ መንፈስን ሕልናን ህዝቢ ኤርትራ ምዃኑ ሰሙናዊ ሓተታ ገሊጹ እቲ ርሑስ ሓድሽ ዓመት ንጽኑዕን ዕዉትን ህዝቢ ኤርትራ ብዝብል ኣርእስቲ ዝተዳለወ ሓተታ ህዝቢ ኤርትራ ንኣስታት 3 ርብዒ ዘመን ዝቐጸለ ዝኾነ ህዝብን ሃገርን ክትጻወሮ ዘይክእል ንህላውን ቀጻልነቱን ዝጻባእ ተሪር ፈተነ ሰጊሩ በይኑ ምስ ርእሲ ሓያላን ገጢሙ ሎላውነቱ መዳርግቲ ብዘይብሉ ዘኹርዕ ታሪኽ ዝጨበጠ እምብዛሕ ሕቡን ህዝቢ ምዃኑ ብምትካስ እዚ ተባዕ ህዝቢ እዚ ብዘይ ዝኾነ ደገፍ ብገዛእ ቅልጽሙ ሎላውነቱ ድሕሪ ምርግጋጽ ኣብተን ቀዳሞት 7 ዓመታት ኣብ ትሕቲ ጽላል ርግኣትን ሃገራዊ ስኒትን እምነቱ ኣብ ረሃጹ ብምንባር ሰረት ስልጡን ሃገር ኣብ ምንጻፍ ከመዝግቦ ዝተረኣየ ገስጋስ እውን ተወሳኺ ዝሕብን ቅያ ኣብቲ ብርቅን ፍሉይን ታሪኽ ምንባር ሓቢሩ ተጻባእቲ ህዝቢ ኤርትራ ኣብዚ ዝሓለፈ ኣስታት 16 ዓመታት እንተቐዶ ልኡላውነት ህዝቢ ኤርትራ ንምቕልባስ እንተዘይቀዶ ድማ ዕብየቱ ንምዕንቃፍ ብመንገዲ ዕሱባቶም ካብ ቁልዕ ወራር ክሳብ ዝተፈላለየ ጉህድን ስውርን ሸርሒታት ብምእላም እንተላይ ዓማፅን ዘይሕጋውን እገዳ ብምስግዳድ ንምሕንኳሉ ዝከኣሎም ሓኾት ከም ዝበሉ ዝጠቐሰት ሓተታ ኩሉ እቲ ውዲታትን ሸርሒታትን ግና ምስ ከውሒ ንቕሓት ህዝቢ ኤርትራ ተራጺሙ ከም ዘይሰርሐ ህዝቢ ኤርትራ ከምቲ ነደይቲ ዝሓልምዎ በዚ ተጻቦታት እዚ ከይተሓንኮለን ጉዕዞ ልማቱ ጅሆ ከይተታሕዘን ዓጸፋ ሰሪሑ ብዘሰላሰሎ ዕዮ ቁልጡፍ ቁጠባዊ ዕብየትን ሱርበት ተኽለውጥን ናብ ዘመዝግበሉ ጽፍሒ ክመጣጠር ከም ዝበቕዐ ኣነጺሩ እቲ ሰሙናዊ ሓተታ መወዳእታ ዓመት 2014 ህዝቢ ኤርትራ ኣብዚ ተኣምራታዊ ታሪኽን ልምዓታዊ ቅያን ዝተፈጸመሉ ከምኡውን ከቢድ ዋጋን ምጽማምን ዝሓተተ ፍሉይ ምዕራፍ ዝተዋህለለ ገስጋስን ተነጽፈ ተሪር ባይታን ረጊጹ ናብቲ ጻምኡ ዝሓፍሰሉ መድረኽ ዝሰጋገረላ ዓመት ምዃና ኣስሚሩሉ ኤምባሲ ሃገር ኤርትራ ኣብ ሪፓብሊክ ደቡብ ሱዳን ምስ ውድብ ሕብራት ሃገራት ብምትሕብባር ኣብቲ ግጭት ዝተላዕለሉ ከባቢታት በቐንዱ ድማ ኣብ ከተማ ቤንቲ ዞባ ዩኒቲ ከምኡውን ከተማ ቦር ዞባ ጁንጉሊን ዝነበሩ ዜጋታቱ ናብ ጁባ ኣግዒዞም እቶም ዜጋታት ድሕሪ ዝተወልዐ ግጭት ካብ መንበሪኦምን ስርሖምን ተመዛቢሎም ኣብ ቀጽሪ ቤት ጽሕፈት ውድብ ሕብራት ሃገራት ተዓቂቦም ዝጸንሑ 20 ቆልዓ ሰበይቲ ዝርከብዎም ብድምር 217 ምዃኖም ኣብ ጁባ ድማ ዘድሊ ደገፍ ይግበረሎም ከም ዘሎ ካብ ኤምባሲ ኤርትራ ኣብ ጁባ ዝበጽሐና ሓበሬታ ኣመልኪቶም ብፍላይ ነቶም ካብ ቤንቲዩ ፈለማ ናብ ህጅልጅ ዝጋዓዙ 165 ዜጋታት ቻርተር ነፋሪት ብምክራዩ ናብ ጁባ ከም ዝመጹ ተገይሮም ብዘይካዚ ኤምባሲ ኤርትራ ነቶም ኣብ ቤንቲዩ ዝተወግኡ ክልተ ዜጋታት ብምትሕባር ውድብ ሕብራት ሃገራት ናብ ጁባ ብምምጻእ ዘድሊ ሕክምናዊ ረድኤት ይገብረሎም ከም ዘሎ እቲ ሓበሬታ ወሲኹ ኣርድዮም ማሕበረኮም ኤርትራውያን ነበርቲ ጁባን ከባቢያን ምስ ኤምባሲ ኤርትራ ብምትሕብባር ነቶም ናብ ጁባ ዝጋዓዙ ዜጋታት ናይ እኽሊ ማይ መጓዓዝያን መዕቆብን ምድላዋት ብምግባር ተቐቢሎምዎም ብ15 ታሕሳስ ኣብ ደቡብ ሱዳን ብዝተባርዐ ግጭት ክሳብ 30 ታሕሳስ ክልተ ዜጋታት ክሞቱ እንከለዉ 5 ከም ዝቆሰሉ ተፈሊጡሎም ምምሕዳር ዞባ ማእከል ኣብ 2013 ናይ ዝዓመሞም ልምዓታዊ መደባት ገምጋማ ካይዱሎ ኣብቲ ገምጋማዊ ኣኼባ ኣብ መነባብሮ ህዝቢ እወታዊ ኣበርክቶ ዘለዎም ንጥፈታት ከም ተሰላሰሉ ተገምጊሞም ወኪል ኤሪና ዞባ ማእከል ኣብ ሰራ ተወልደ ተኸታቲላቶላ ጸብጻቡ ይስዕብ ምምሕዳር ዞባ ማእከል ኣብ 2013 ዝተፈላለዩ ልምዓታዊ ምምሕዳራውን ትሕተ ቅርጻውን መደባት ከም ዝተግበረ ብ29 ታሕሳስ ኣብ ዘካየዶ ገምጋማዊ ኣኼባ ገሊጾም ኣብቲ ኣኼባ ቀረባ ኣካል ኣሕምልቲ ፍረታት ስጋ ማዕረን እንቋቑሖን ከምኡውን ቀረብ መግቢ እንስሳ ንምውሓዝ ዝተሳለጠ ስራሓት ብደቂቕ ድሕሪ ምግምጋም መደብ ጥሙር ቴክኖሎጂ ሕርሻ ኣብ ምኽዕባት እቶታውነት ዘለዎ ተራ ብምግንዛብ ነዚ ንምድንፋዕ ብዝወፀ መደብ መሰረት ብልዕሊ 16 ሚልዮን ናቕፋ ኣብ ጉልዕን ዳዕሮ ጳውሎስን ዝርከባ ዲጋታት ክጽገና እንከለዋ 14 ከትርታት ድማ ብጋብዮንን ኮንክሪትን ከም ዝተሰርሓ በሪሆም
ኣብ ቀረብ ማይ ገጠራት ዝተዓመ ስራሓት ነቲ ኣብ 2015 ቀረብ ማይ ገጠራት ሙሉእ ብሙሉእ ንሙሓስ ዝብል ውጥን ዞባ ድርኺት ዝፈጥር ከም ዝኾነ ዝገምገመ ተኣኺባ ኣብ ዳዕሮ ጳውሎስ ብልዕሊ 10 ሚልዮን ናቕፋ መስመር ማይ ክዝርጋሕ እንከሎ ኣብ ቲራቮሎ ከባቢ ስፔስ ከዓ ልዕሊ 16,000 ሜትሮ መስመር ረሳሕ ፈሳሲ ከም ዝተዘርግሐ ኣነፂሮም ኣብ ትሕቲ ቅርጻዊ ስራሓት ድማ ዝተፈላለዩ ናይ ምስራሕን ምጽጋንን ዓበይትን ንኣሽን ፕሮጀክታት ከም ዝተዓሙ ብዓብዩ ድማ ኣስመራ ዘለዋ ቅዲ ኣተሃናንጻን ጽባቐን ኣብ ዓለማዊ መዝገብ ዩኔስኮ ንኽትምዝገብ ዘኽእላ ሰነዳት ተኣኪቡ ምህላው ተገሊጾም ጽሬት ከተማ ኣስመራ ንምሕላው ብውሁድ ሱታፌ ህዝብን ህዝባዊ ሰራዊትን ዕዉት ንጥፈታት ከም ዝተተግበረ ማሕበራዊ ድሕነትን ተሃድሶን ዘኽታማትን ጽጉማትን ንምርጋጽ ውጽኢታዊ መደባት ከም ዝተሳለጠ ኣብ ዝቐረበ ጸብጻብ ተመልኪቶም ተሳተፍቲ ብወገኖም ኣብ ዝቐረበ ገምጋም ሰፊሕ ክትዕን ዘተን ብምክያድ ቀረብ መድሃኒት እንስሳን ተርእዮ ብርሰት ኣግራብን እንስሳ ዘገዳምን ጠመታ ክግበረሉ ንቕሓት መንእስያት ኣብ ሕግን ምክልኻል ገበናትን ንምብራኽ ዝያዳ ክስራሕ ኣብ ዝዕመም መደባት ጽገናን ትሕተ ቅርጽን ውህደት ኩለን ኣካላት ክዓዝዝ ዝብሉን ካልኦት ርእቶታትን ለበዋታትን ኣቕሪቦም ኣመሓዳር ዞባ ማእከል ኣቶ ካሕሳይ ገብሪ ህይወት ኣብ ዘስምዖ መዛዘም ቃል ኣብ 2013 ምስ ምዕባለ ዝስጉም ምቅያር ቅርጽ ምምሕዳራት ተተግቢሩ ህዝቢ ኣብ ኩሉ መዳይ ንቕሓቱ በሪኹ ማእተታዊ ንጥፈታት ከም ባህሊ ሰሪጹ ንኸተማ ኣስመራ ብውጥንን ዞናን ከም እትስራዕ ዝወፀ መደብ ከም ተተግበረ ብምሕባር ኩለን ክፍልታትን ጨናፍር ሚኒስትርታትን ብልጫታተን ብምዕቃብን ድኽመታተን ብምልላይን ን2014 ብናህሪ ንምስጓም ዝድረኽ ውጥናት ክስእላን ከተግብራን ኣዘኻኺሮም ሽግር ጽሩይ ዝስተ ማይ ነበርቲ ንዞባ ሓጋዝ ንምፍታሕ ብውህደት ዝምልከተን ኣካላት ሓያል ጻዕሪ ይካየድ ከም ዘሎ ነቲ ፕሮጀክታት ዝከታተል ዘሎ ኣካየድ ስራሕቲ ንዞባ ኣቶ ወልዱ ሳሙኤል ገሊጹ ንኤሪና ብዛሃቡ ሓበሬታ ኣቶ ወልዱ ኣብቲ ንዞባ ኣገልግሎት ዝህብ ዝጸንሐ ፕሮጀክታት ማይ ብምብልሻው ህዝቢ ርሑቕ ተጓዒዙ ጽሬቱ ዘይተሓለወ ማይ ክሰቲ ምጽንሑ ብምሕባር ብዝተሰላሰለ ዕዮ ግን ኣብ ምምሕዳራት ከባቢ ሓሺሻይን ባዶብን ዝርከባ 4 ብናይ ኢድ ፖምፓ ዝሰርሓ ዒላታት ክጽገና እንከለዋ ኣብ ምምሕዳር ከባቢ እንጭናኡን ብፀሓያዊ ጻዕት እትሰርሕ ኢላ ከም ተጸገነት ሓቢሮም ኣብ ምምሕዳራት ከባቢ ዓድፋካይ ፋና እንጭናቅን ዓድ ዑመርን ዝርከባ 6 ብፀሓያዊ ጻዕት ዝሰርሓ ምንጭታት ማይ ግቡእ ኣገልግሎት ይህባ ምህላውን ዝጠቐሰ ኣቶ ወልዱ ዲጋ ኣሸራን ፕሮጀክት ማይ ሽተልን ክጽገን መደብ ከም ዘሎ ነጺሮም እቶም ዝያዳ ሽግር ማይ ዘለዎም ነበርቲ ምምሕዳር ከባቢ ኣሸራ ምዃኖም ዝሓበረ ኣቶ ወልዱ ካብ ፕሮጀክት ማይ ሽተል ኣገልግሎት ክረኽቡ ይጻዓረሉ ከም ዘሎ ድሮውን ሻምብቆታት ዝኸውን ጎዳጉዲ ናይ ምኹዓትን ባስካ ናይ ምህናፅን ዕማም ይሳለጥ ከም ዘሎ ረዲኡ ኣብ ዝሓለፈ ዓመታት ትሕተ ባይታዊ ማይ ንምህብታም ሽግር ስተ ማይ ሰብን ጥሪትን ንምፍታሕን ተባሂለን ዝተሃንጻ ዲጋታትን ራህያታትን መብዛሕትአን ብድበት ስለ ዝመልኣ ብህዝባዊ ማእቶት ክጽረጋ መደብ ከም ዘሎ ሓቢሩ ነበርትን ዞባ ሓጋዝ ብወገኖም ብጀነሬተራት ዝሰርሓ ዒላታት ወጻኢታትን ከቢድ ኣብ ዝበላሸዋሉ ድማ ንምዕራይን ግዜ ዝሓታ ስለ ዝኾና ብፀሓያዊ ጻዕት ዝሰርሓሉ ባይታ ክፍጠር ኣተሓሳሲቦም ጨንፈር ሚኒስትር ትምህርቲ ዞባ ማእከል ከም መቐጸልታ ናይ ተዓቕምን ብቕዓትን መምህራን ከም ንምባል ዘካይዶ ጻዕሪ ናይ ኮሌጅ ትምህርቶም ዛዚቦም ኣብ ዞባ ማእከል ንዝተዋፈሩ 500 መምህራን ኩነታት ተማሃሮ ንምግምጋም ዝሕግዝ ስልጠና ሂቦም ሰልጠንቲ ዲፕሎማን ዲግሪን ትምህርቶም ዛዚሞም ኣብ ስራሕ ተዋፊሮም ዘለው ኮይኖም ፍልጠቶም ናብ ተማሃሮም ብኸመይ ከም ማሕላልፉን ንተማሃሮም ብኸመይ ከም ዛልዩ ዝሕግዞም ስልጠና ከም ዝቐሰሙ ኣብ ጨንፈር ሚኒስትር ትምህርቲ ዞባ ማእከል ሓላፊ ውጥንን ስልጠናን መምህር በላይ ሃብተጋብር ገሊጾም መምህር በላይ ኣብ ሓበሬታው ስልጠና መቐጸልታ ናይቲ ኣብ ዝሓለፈ እዋን ን100 መምህራን ዝተዋሃበ ስልጠና ከም ዝኾነ ብምጥቃስ ንተማሃሮ ኣብ መዳይ ትምህርትን ስነ ምግባርን ንምግምጋም ከም ዝሕግዝውን ኣብሪሆም ነቲ ስልጠና ዝሃበ ኣባል ጨንፈር ሚኒስትር ትምህርቲ ዞባ ማእከል መምህር ስምዖን መሓር በወገኑ ሰልጠንቲ ንኣገዳስነት ዝተዋሃቦም ስልጠና ተገንዚቦም ኣብ ስራሕ ብግቡእ ክጥቀምሉ ተላቢዮም ካብ ሰልጠንቲ መምህራን ጸጋይ በረኸታብ ያስሚን ዓብደልሐሚድን ሳምራዊት ብርሃንን ኤሪና ብዛሃቦ ሪቶ ዝተዋሃበ ስልጠና እዋናውን ሓጋዝን ስለ ዝኾነ ብግቡእ ክሰርሕሉ ምዃኑን ብምግላጽ ከምዚ ዓይነት ስልጠና ኣገዳስነቱ ቀሊል ስለ ዘይኮነ ንካልኦት መምህራንን ክወሃብ ኣዘኻኺሮም موكس هوسبيتال زوا دبوب أبتو زوبا نزنتفو 50 موياويان تعنا أبقعات أغلغلوت لابوراتوري زتكورة سلطنا هيبوم حلافي ጨንፈር ሚኒስትር ጥዕና ዞባ ደቡብ ኣቶ አብርሃም የማነ ኣብ ዘስምዑ ቃል መቕዓትን ጽፈትን ኣገልግሎት ጥዕና ንምርግጋጽ ጻዕርታት ይካየድ ከም ዘሎ ብምግላጽ ተሳተፍቲ ነቲ ስልጠና ከም መበገስ ተጠቂሞም ፍልጠቶም ብስራሕ ከደንፍዑን ብተግባር ከንጸባርቑን ተላቢዮም
أب جنفر مينستر تعنا زوبا دبوب حلافي أغلغلوت تعنا أتو يسحاق تخلى نتحسو نايت تستوهب سلطنة أملكيتو أبزهابو مبري علامات السلطنة بقندو أغلغلوت لابوراتوري نمو ورصات مخانو بمحبار أب تنقوق تحعزا نمرمرا زوسد كمسو كمون أتعاقبات دم زملكت منبارو أرديوم سلطنتي أب لابوراتوري سرحون أب كفلتات مقلين مدك أسن حمومات زناتفون مخانو مستغسى أتو يسحاق السلطنة بخيلاتات كمستوهب بريهم سلطنت بوغنوم زقسمو تمرتي نزناورم فلطات زدرع مخانو بمغلاط نزياده عبيت صعرم كحيلو مخانوم አረጋግጾም نتمهارو زوهابو طعناوي استمهروتات ام عباين قحت حبرتسب وتاو ترا سلازلوم بالصفحه كدفالهم تمهارو ماكلاين كلاين درجه بيت تمرت جهنم زبا مولكي ازخخيرهم مسحلا في ماكلاي طعنا مولكي نرسلوم تسفيا بزغبرو ركب تمهارو اب حمامات بحفشات محالف حمامات دما بقندو زلو مافرطو كبن مبال زكاير زلو صعري ام برخ نقحت حبرتسب العلترا كم زلو بمتقاس تكالات عنا اب كبابين زركبو تمهارو بقصاليا استمهروتات كودبا صويعم تمهارو عاوت غرماي هابتو صغاين دولش سمرن ابزهابوريتو ناغداسنت نايتي استمهرو بمتقاس نزقسمو تمرتي ناب سدرابيتو من حبرتسبو من متحللافن مسراتن اجامم كبركتو مخانوم ارغاغيطام حلافي ماكل طعنا مولكي نرسلو من تسفيا بزهابو مبرهي اتا ماكل طعنا تهبو استمروتاتن تكايدو غسقاساتن حزبن كلهم اكلات منغستن اب غمزتو مخان طايسو اتبفولين تمهارو استوهبا استمهرو مقصلتا نايت نقحت حبرتسب بمبراخ تريو تمحالف حمامات من كاي زكاير زلو عمام كم زخونه ابريهم